እንታይ ዓይነት ዕላማ ከም ዝነበሮም፣ ኖርማል ከም ዘይኮኑ ኣጸቢቕና ተረዲእና። ንሱ ብሰነድ ተታሒዙ ኣሎ። What? ክሳብ እቲ 12 ሰባት እንዛረበሉ ዝነበርና ኣዝዩ ዓበይቲ ምስጢራት ከይተረፈ ሪፖርት ይግበር ነይሩ ናብ ህግደፍ። ሕሱር መመኸኒታታት እዮም ተሪፎም ማለት። ኣብ መወዳእታ ዋ ንዑ እምበር ከመይ ጌርኩም እዚ ኩሉ ተዛሪብና ተላዚብና፣ ዝግበር ግበሩ ኢልናዮም። ናይ ሆላንድ እውን ከምኡ ክብሮም ዝበሃል እሞ ንዓ እምበር ሰዓብ ንስኻ። ኖ ኖ፣ በዓል ጆን ብላክ ተኣሲሮም ስለ ዘለዉ ወላ ሓንቲ ክገብር ኣይክእልን። ታውያን ዝዘርእዎ ዓሌት ግን ንዘለኣለም ኣብቲ ህዝቢ ይነብር። ድሕሪ እቲ ስርዓት ከይተረፈስ ሽግር እዮም። ኣነ ንህዝቢ ኤርትራ ሽግር ክኾኑ ሓሲበ ኣይፈልጥን እየ። ሰሚዕካኒ? ንሰባት ተረዳእኒ ነገር ከረድእ ጥራሕ እየ ዝሓስብ። ሰላም ጥዕና ሃበለይ፣ ከመይ ኣለኹም? ከመይ ትቐንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን፣ እንሆ ሎማዓንቲ ድማ ከምቲ ልሙድ ሓዱሽ ቪድዮ ሒዘልኩም መፂአ ኣለኹ። ክሳብ መወዳእታ መደብ ምሳይ ፅንሑ። ኣብ ናይ ሎማዓንቲ ቪድዮ እንሪኦ ጉዳይ ዝቐነየ መቐፀልታ ብርጌድ ንሓመዱ ኮይኑ፣ ሕጂ እውን ጉዳይ ብርጌድ ንሓመዱ ብዝምልከት ብዛዕባ ኪሮስ እንታይ ይውጋዕ ቀንዩ፣ ንምንታይ ከ ኪሮስን ውፉይን ክፍሎም ይከኣሉን ሴንተር ናይ ተተሓሳስባ ኮይኖም ክህረሙ ገለገለ ዓይነታት ወይ ከዓ ኣብኣቶም ዝያዳ ሰብ ክዕልል ገለ ይድለየ ኣለዉ ዝብል ሴንተር ጌርና ንዕለሉ እዩ ማለት እዩ። ሓደሽቲ ኢኹም ነዚ ቻነል እዚ ማለት እዩ፣ ሳብስክራይብ ግበሩ። ነቶም ቪድዮታት ከዓ ብተመሳሳሊ ማለት እዩ ላይክ ምግባርኩም ኣይትረስዑ ክብለኩም እየ ዝደሊ። ናብ ካልኦት ሰባት እውን ኣባፅሕዎም። ንቐፅል ናብዚ ናይ ሎማዓንቲ ቪድዮ። ኣባልነተን እውን ይስሕባ ኣለዋ ካብቲ ግሎባል ማለት እዩ። ክሰርሕ ንዝበለ ክጎይ ንዝበለ ነይሮም እዮም። ስፔሻሊ ብቐንዱ ምሳና ኣብዞም ተኣኪብና ዝበልኩ 12 ሰባት ኣርባዕተ ሰባት ኣባላት ግሎባል እዮም። ጆን ብላክ፣ ሙሴ፣ ደጀን ዝበሃል ኣሎ ናይ ሽወደን ኣቦ ወንበር፣ ክብሮም ዝበሃል ኣሎ ማለት እዩ። ሕጂ እዚኦም እዮም። እዚኦም ብዝተፈላለየ ምኽንያት ፈሪሖም ተሪፎም እዮም ካብቲ መንገድና ማለት እዩ። መተካእታ ክንገብር እንተለና ኣብዮምና እዮም ኩሎም። ንኣብነት ደጀን ዝተፈላለየ፣ እዚ ኣቦ ወንበር ናይ ሽወደን ማለት እዩ፣ ዝተፈላለየ ምኽንያት ኣምፂኡ ንክተርፍ ማለት እዩ። ሓደ ናይ ክዳን፣ ክዳን የብለይን ኢሉ። እዋ፣ ፀኒሑ እሱ ምስ መለስናሉ ሰልዲ የብለይን ኢሉ። ሰልዲ ከዓ ክንመቕለካ ኢና ኢልና። ንኤርፖርት መኸዲ የብለይን፣ ንኣርላንዳስ የብለይን ኢልና። ክሳዕ ክንድዚ ነዚ ከምዚ ዝኣመሰለ ዓብዪ ቁም ነገር፣ ህዝባዊ ጉዳይ፣ ሃገራዊ ጉዳይ ብከምዚ ዝበለ ሕሱር መመኸኒታታት እዮም ተሪፎም ማለት። ኣብ መወዳእታ ዋ ንዑ እምበር ከመይ ጌርኩም እዚ ኩሉ ተዛሪብና ተላዚብና፣ ዝግበር ግበሩ ኢልናዮም። ናይ ሆላንድ እውን ከምኡ ክብሮም ዝበሃል እሞ ንዓ እምበር ሰዓብ ንስኻ። ኖ ኖ፣ በዓል ጆን ብላክ ተኣሲሮም ስለ ዘለዉ ወላ ሓንቲ ክገብር ኣይክእልን። ደሓር ናብ ካልኦት ደዊለ፣ ናብ በዓል ፍትሓዊት፣ ክብሮም ናይ በዓል ጆን ብላክ ጉዳይ ሒዘዮ ኣለኹ ይብል ስለ ዘሎስ፣ ኣብዚኣ ከዓ ግድን ክትውከሉ ኣለኩም ንዑ ኢለዮ። እዋ፣ ናይ በዓል ጆን ብላክ ጉዳይ ሒዝናዮ ዘለና ንሕና ኢና፣ ንሱ ይሓዞም። ግን እንታይ እዩ እቲ ሽግር? እቲ ሽግር ነጊረዮም ማለት እዩ። ክልተ ካብኡ ክመፁ ቅሩባት ኮይኖም ማለት እዩ። ኣብ ዴንማርክ ከምኡ ኣቦ ወንበር ዴንማርክ ተሪፉ እዩ። ወላ ሓደ ምኽንያት ኣየምፅኣልና ስጋብ ሕጂ፣ ወላ ሓንቲ በቃ ጠፊኡ ጠፊኡ። ሽዑ ንመሪሕ ክመፅእ ሓቲትና እዩ። መሪሕ ሓቲትና እቲ ጉዳይ ፀገም የለን ንባይቶ ኣፍሊጠ ክመፅእ እየ። ኣብ ባይቶ ምስ ኣፍለጠ እውን እንደገና ተቃዊምዎ እቲ ኣቦ ወንበር ኣይትኸይድ። ኣብዚ እትርእይዎ ዘለኹም ጉዳይ ውረዱና ሜዳ ወይ ከዓ ሰዓቡና መቃለስቲ ኩኑና መብዛሕትኡ ግዘ ሕቶ ኮይኑስ ነዚ ሕቶ እዚ ዝምልስ ሰብ ስኢነ እየ ዝዓይነቱ ኣዘራርባ እዩ። ናይ ከምቲ ዝርድአኒ ዘሎ እንድሕር ደኣ ኮይኑ ጉዳይ ብርጌድ ንሓመዱ ምናልባት እውን እቲ ቃልሲ ኣብ ውሽጢ ከተማ ከተማ ዝዓይነቱ ማለት ንሕናሲ ኣብዚ ኮይንና ዳውን ዳውን ግዛዕ እንዳበልና ሓደ ዝኾነ ይኹን ዓመታት ክንነብር እሞ ኣጋጣሚ እንተ እቲ ሰብኣይ ተኸይዱ ፅቡቕ እንተዘይከይዱ ከዓ ንሕና ኣብዚ ኣብ ዘለናዮ ኮይና እንዳተቃለስና ቃልሲ ንቃለስ ኣለና ብዝብል ኣምራት ክንንቀሳቐስ ኢና ዝብል ናይ መንእሰይ ኣተሓሳስባ ዘለዎ መንእሰይ ኣብ ውሽጢ ብርጌድ ንሓመዱ እውን ክህሉ ከም ዝኽእል እዩ ካብዚ ዘረባ እዚ ዘርእየካ ማለት እዩ። ኪሮስ ዝብሎ ዘሎ ንሱ እዩ። ምኽንያታት የብዝሑለ እዮም እዩ። ኢኻ ኢሉ ማለት ብድምፂ ብልጫ ስለ ዝሰዓረ ግን መፂና ማለት። ናይ ኖርወይ ከምኡ ኢና። ሙሴ ጠቕላላ ግዜ የድልየና እዩ ይብለና ነይሩ። ናይ ምቅላስ መንፈስ እውን ካብ መጀመርትኡ ኣትሒዝና እዚ ናይ ብሓቂ እዚ ዋጋ ዘኽፍል መንገዲ ክኽተሎ ከም ዘይክእል ንርድኦ ስለ ዝነበርና ናብ ኖርወይ ደዊለ ኣነ ከዓ ናብ ኩሉ ስለ ዝንቀሳቐስ ብዙሓት ተቓለስቲ ስለ ስለ ዝፈልጥ ዝተፈላለዩ ተቓለስቲ ደዊለ፣ ትኣምንዎም ተቓለስቲ ትብልዎም ሰባት ቴሌፎኖም ሃቡኒ ኢለ። ክልተ ሰለስተ ሰባት ሂቦምኒ። ኣጋጣሚ መጀመርያ ንወዲ ቀሺ ደዊለ እቲ ነገራት ምስ ኣዕለልክዎ ብሓጎስ ተቐቢልዎ፣ ደስ ብዝብል መንፈስ። ደይ እዚ ደኣ እንታይ ንደሊ? ሰለስተ ደይ በዝሑ ንሳቶም እዮም ከምኡ ገይሮሞ እምበር ግሎባል ብቐንዱ ኩሎም ተኣኪቦም ኣውሪዶም ኣደይቦም ዝገበርዎ ኣይኮነን። ከምኡ እንተዝኸውን ከምኡ ኣይምገበሩን ነይሮም። ምኽንያቱ ኣብኡ ዘለዉ ንሃገሮም ወኪሎም ወይ ከም ፖስትማን ኮይኖም እዮም። ዝኾነ ነገር እውን ተመሊሶም ምስ ሃገሮም ክዘራረብሉ እዩ ዝግባእ እምበር ባዕሎም ክውስንዎ ዝከኣል ነገር ኣይ። ድሒሩ ድሒሩ ግን ኣዲስ ኣበባ ከድና ብዙሕ ነገራት ክንፈልጥ ምስ ጀመርና፣ እንታይ ዓይነት ዕላማ ከም ዝነበሮም፣ ኖርማል ከም ዘይኮኑ ኣጸቢቕና ተረዲእና። ንሱ ሰነድ ተታሒዙ ኣሎ። ክሳብ እቲ 12 ሰባት እንዛረበሉ ዝነበርና ኣዝዩ ዓበይቲ ምስጢራት ከይተረፈ ሪፖርት ይግበር ነይሩ ናብ ህግደፍ ኣብ ፔጅ። ስለዚ ምስጢራውነትን ምስጢርን ዝበሃል መቃለሲ ባይታ ኣብ ምፍጣርን ምስጢር ዓቂብካ ምኻድን ዘላቂ ንዝኾነ ዓብዪ ለውጢ ኣብ ምምፃእ ተሃንዲሱ ዝተረፈ ሓሳባት ዝመክን ዘሎ ማለት እዩ። ብከምዚ ዓይነት ኣተሓሳስባታትን ኣብ ውሽጢ ኮይኖም ከዓ ፍሹል ዝኾነ ወይ ከዓ ከም ዓይነት ስለላ ዝመስል ኮይኑስ ኣብ ውሽጢ ኮይኖም ተቃለስቲ ዝመስሉ ሰባት ኣለዉ እዮም ዝብል እዩ። ካብዚ ቪድዮ እዚ ክትርድእዎ ትኽእሉ ማለት እዩ። ብርጌድ ንሓመዱ ብዙሕ ኣለዎ ኣብ ውሽጡ ማለት እዩ። ብዙሕ ዝገርም እዩ። ንኺድ እስከ። ደፋፊእካ ደፋፊእካ ንሰብ ከተዛርቦ ሕማም ኣለኩም። ሰሚዕካና? ኣነ ኣብ ካናዳ ስዕስዕ እንተ ነይረ ንዓኻ ክፍቅድ ኣለኒ? ኣነ እንድሕር ብዛዕባ ትግራይ እንድሕር ጉስጉስ ኣለኹ፣ ተተረዲእካ ትቕበሎ፣ ተዘይተረዲእካ ከተረዳእካ ኢኻ ትጉስጉስ። እቲ ናትኩም ጸገም ግን ዋላ እዚ ሕጂ ብዚ ክዛረብ ጸንሐ ምስኡ እንድየ ክዛረብ ይደሊ፣ ጃምቦ ድዩ ገለ ትብሎ ጸናሕካ፣ እዚ ዓሌታዊ ተስፎም ኣይቃለስን እዩ፣ ተስፎም ከምዚ ይገብርን እዩ። ሪከርድ እዩ ብዚ ሕጂ ብዚ ቲክቶክ ርእየ ነይረ ቅድሚ ክልተ መዓልቲ። ተስፎም ሲ ኣበይ ዝርከብ፣ ኣበይ ዝፍጠር ገለ መለ። ኣነ ምስ በዓል ካብ ሓቂ ክነግረካ፣ ካብ ምስ በዓል እዚ ዶክተር ተባሂሉ ዘሎ፣ ካብ ምስ በዓል ንሱ ዝእከብ ምስ በዓል ማዕበል ክእከብ ሕሸኒ። ሰሚዕካኒ? ምኽንያቱ በዓል ማዕበል ዕድመ ናይቲ ስርዓት ኣብ ዝኸደሉ ምስ እዮም ዝጠፍኡ። እዚ እዚኦም ዓሌታውያን ዝዘርእዎ ዓሌት ግን ንዘለኣለም ኣብቲ ህዝቢ ዝነብር። ድሕሪ እቲ ስርዓት ከይተረፈስ ሽግር እዮም። ኣነ ንህዝቢ ኤርትራ ሽግር ክኾኑ ሓሲበ ኣይፈልጥን እየ። ሰሚዕካኒ? ንሰባት ተረዳእኒ ነገር ከረድእ ጥራሕ እየ ዝሓስብ። ካልእ ወላ ሓንቲ። ኣብ ካናዳ ከይደ ክስዕስዕ እየ። ኣብ ካናዳ ወፍሪ ሰላም ኩላትኩም ተቃዊምኩሞ። እቲ ዝበለጸ ወፍሪ ሰላም ካብቲ ቅድሚ ሕጂ ዝነበረ ኣብዚኣ ገዛ እንታይ ኢለካ ሳሚ? የስ። እንታይ ኢለካ ኣብዚ ገዛ ትዝክሮ? ዘክረኒ ኢልካኒ። እወ፣ ኬድካ ኣነ እብለካ ኣለኹ፣ ኬድካ እቲ ቪድዮታት ምስ ወፀ ረኣዮ ኢኻ። ናይ ጀርመን ረኣዮ፣ ናይ እንታይ ኢኻ ትብሎ፣ ናይ ዴንቨር ዝነበረ፣ ናይ ዲሲ ዝነበረ ረኣዮ። እቶም ኣብኡ ተኣኪቦም ዝነበሩ ሰብ ኣባትር፣ ሰብ ደንጎላ ዘይኮኑስ ፕሮፌሰራት እዮም። ጸላእትና ሲ ብጉሩብ ኮይኖም ኣድብዮም እዮም ዝመጹና። ፈራሓት እዮም። ፊት ንፊት ኣይገጥሙኻን እዮም። ዋ፣ ፊት ንፊት ገጥመካ ደኣ ኩዕሶ ድዩ ክጻወት ምሳኻ? ኩዕሶ እዩ ክጻወት ምሳኻ? ኣታ ትዛረብዎ ፍለጡ። እታ እንታይ እዚ? ክሳዕ መቑረጽቲ ናይ እግሪ ከም ዘጋጠመካ እውን ክዝረብ ቀንዩ ኣሎ። እንታይ እዩ ኣጋጢሙካ ባራክዮ? በዚ ክንጅምር። ናይ ከቢድ ነገር ኣይትብሎን ኢኻ። በቲ ሓደ ወገን እቲ ካብቲ ክብደቱ እቲ ሃንደበቱ እዩ ዝሕዝነካ እቲ ዘጋጠመና እዩ። ሕጂ እቲ ሕቶ ከማን ንኹሉ መልሲ ኮነልና። ብሓፈሽኡ እቲ ብፍላይ ኣብ ኩሉ እንድሕር ተዘርጊሑ ኣኼባ ውዒልና ኣብቲ ከተማ። ካብ ኣኼባ ምስ ወዲእና ክንመጽእ ከለና፣ ሕጂ ብታ ናይ ኮሚቴ ኣኼባ ወዲእና ተመሲሕና። መኣስ እዩ እዚ ባራክዮ? ኣብ ናይ ወርሒ 4 ዕለት 7 ዝነበረሉ እዩ። ኣብ ወርሒ 4 ዕለት 7 ኣኼባ ናይ ኮሚቴ ኢሎም ሚያዝያ። ኣኪቦምና ናይቲ ናይ ሰይዳዊ ናይ ኤሌክትሪክ። እወ። ሕጂ ብኣ ውዒልና ሰዓት 3 ወዲእና፣ 3ን ገለን ገዛ ኣብፅሕዮም፣ ኣብኡ ነይሩ ሓወይ፣ ገለመለ ገዛ ኣብፅሕዮም። ሕጂ ተስፋልደት ተኽለን እዚ ዮናስ ገብረሃንስን ምሳይ ካብቶም ኮሚቴ ካብ ኣስመራ ዝኸድና ኢና። ኣታ ኩዕሶ ኣላ ሰዓት 4 ነርክበላ ንኺድ ቀልጢፍና ገለ ብለኒ። ኩዕሶ ነርክበላ እንታይ ከስርሕ ኣለና ኣብዚ ገለ ደው ዘብለና ኢለ መፅየ። ነስመራ? ነስመራ መፅየ። እወ። ኣብ ኣርዑ ጎደል ስለ ዝነበረት ገዛ ካብ ዝኣቱ እታ ኩዕሶ 4 ክትጅመር እያ ኢልና ማኪና ፓርኪንግ ገይረያ ናብታ እንዳ ፓቸ ኮፍ ንብል። ኣብዛ ፊት ማስክ ዘላ ናይ እንዳ ፓቸ ድኳን ኣብኣ ኮፍ ኢልና ነርና። እወ። ኣብቲ ድኳን እዩ፣ ኣብቲ ኣፍ ደገ ናይ ድኳን ኢና ኮፍ ኢልና ዘለና። ሕጂ እዚ ፓቸ ምሳይ ነይሩ፣ ነዕልል ገለገለ ቦታ ከይሕዙልና ደይ ንኸይድ ኩዕሶ ዘይንርኢ ገለ እንዳተባሃልና ከለና፣ እዛ ጓል ኣዘዋውርኣ ደስ ኣይበለንን። ብላዕሊ ቀያሕ መኪና ኦፔል እያ ትመጽእ። ኣንታ ናበይ እያ ትዝውር ዘላ እዚኣ፣ ናበይ እያ ትኸይድ ገለ ይብሎ ነይረ። እንታይ ፊልጥላ እንዳበልኩ ናብቲ ማርቻፌዲ መጽያ። ናብኡ ገጽካ ከዓ ማካይን ፓርኪን ኣይኮናን እየን፣ በቲ ናይ በዓል ማስክ እየን ፓርኪን ዝኾና። እዛ ጓል ኣታ ኣብ ምንታይ ክትኣቱ ደልያ? በሪኽ እዩ ከዓ እቲ ማርቻፌዲ ናይቲ ጽርግያ። ከምኡ እንዳበልኩ ከለኹ ናብ ገለ ድሂበ። ኣይተፈለጠንን ሽዑ። ኣብ ውሽጢ ዘይርድኣካ ደቂቕ ዝሓደ እግረይ ተሰባቢሩ ርእዮ። ዋ። ሕጂ ሰብ ኣብኡ ዝነበረ ኩሉ ብሓንሳብ ተኣኪቡ ነታ እግረይ ከውፅዋ ሕጂ ሃስዮም ንዋ። ክንዲ ነታ መኪና ዝመልስዋ ነታ እግረይ ክስሕብዋ ከምዚ ተዓፂፋ ከምዚ ጠልጠል ኢላ ተቆርፀት ገለ ዓይነት እያ ትመስል ነይራ። ባራኪዮ ማለት ብጣዕሚ ዘስሕቕ ኣብ ዝተፈላለዩ ድራማታት ንሪኦ ዓይነት ሰብ እዩ። ብታይ ዝበሃል ኮይኑ እዩ ከዓ ዝዋሳእ መብዛሕትኡ ግዜ ማለት እዩ። ኣብ ዓበይቲ ፊልምታት እውን ርኢና ኢና ማለት እዩ። ኣብ ፊልምታት እውን ተራእየ ሰብኣይ ደስ በሃሊ ስነ ጥበበኛ እዩ። ብዝኾነ፣ ሓደጋ ገጢሙኒ እዩ። መኪና ከዓ ብዘይትዝውር ወይ ከዓ ምዝዋር ብዘይትኽእል ቆልዓ እየ ተሃሪመ፣ ኣጋጣሚ እዩ እዩ ዝብል ዘሎ ማለት እዩ። ብከምዚ እየ ጠፊኤ ዝብል መልእኽቲ እዩ፣ ወይ ከዓ ብከምዚ እዩ እቲ ሓደጋ ይሲ ሃንደበት እዩ። ሕጂ ከዓ ማለት ሕይል ዝበለ ነገር እዩ እኒሀ። ከም ዝመስለኒ እንድሕር ኮይኑ ጎታቲቶም ገለ እንድሕር ኣውፂኦሞስ ዝኸፍአ ነገር እዩ እሞ ብዝኾነ ምሕረት የውርደሉ ፈጣሪ ኢና ንብል ማለት እዩ። ናይ ሎማዓንቲ ቪድዮ ነዚ እዩ ዝመስል ነይሩ። ክሳብ መወዳእታ መደብ ምሳይ ጸኒሕኩም ኣብ መወዳእታ ድማ ሸረፈለው ስለ ዝበልኩም ኣዝየ ኣዝየ ዘመስግን። ልዋም ቅነ ክኾነልኩም እየ ዝምነ። እንድሕር ዳ ሓደሽቲ ኮይንኩም ሳብስክራይብ ምግባርኩምን ከምኡ ድማ እቶም ልሙዳት ሃነፅቲ ዝኾኑ ርእይቶታትኩምን ምጽሓፍ ካብ ምጽሓፍ ንድሕሪት ከይትብሉ እምሕጸነኩም። ነዚ ቻነል እዚ ሓድሽ እዩ፣ ኣተባብዕዎ። ልዋም ቅነ ይኹነልና። ሰላም። ጉድ ናይት። ደሓን ኣሕደሩ ኣሕዋተይ ማለት እዩ።